سلام نعهم تخطاتلتي نايزي channel كما تخونوا كما يعلقهم انلو مدما مقصلتها نايتي كل جزء زقرب لكم سرحات حنتي كافتن ناي مجمر يا زنبرت اب ناي سرح كونستراكشن كابز جمركو اب مجمريا زتسرحت سرح اتيا حنتي كافتن زيرسا ويكا تذكرتي زهونة سرح الى اب ناتي حساب تحسوا مهنياتو تاناي مجمريا سرح زنبرت تمخا يسرح دو يسرحن زبل حساب الناس أمونغو نحلو كا زتسرح سرح أب حنقول كا زير الساعة سرح حنتي كاون زنبرت نايلومي ناي شوعات شومن تعمل زتسرح سرح أقاتامي أب زخر سلازم أتستني نعم ساهم شركة قبرا أمتي الله سالما أب تحتو هاي كفالنا يجزا أب بيزمنت زركب سرح زتسرحتيا زياد ما كان مجمريا كسب تودي مساي بحوار كتصنحو ندعدنكو السرح زي ኣብ ታሕተዋይ ክፋል ናይቲ ገዛ ዝተሰርሐ እዩ ወልሓንቲ ነገር ኣይነበሮን ኩሉ ካብ ስክራች ተሰሪሑ ማለት እዩ እዚ ንምክትታል ድሕሪዛ ሙዚቃ ተጸብዩ ስለዚ እዚ እቲ ንሪኦ ዘለና ብታሕተዋይ ክፋል ናይቲ ቤዝመንት ኮይኑ እዚ ፈርነስ ናቱ ወይ ከዓ እቲ ዳኪን ናይ ሴንትራል ኤር ዝነበረ ክፉት እዩ ነይሩ ወልሓንቲ መሸፈኒ ኣይነበሮን ዋላ እቲ መንደቕ እውን ክንሪኦ ከለና ኖርማል ናይ ወልሓንቲ ናይ ሰሜንቶ እንተዘይኮይኑ ወልሓንቲ ክስታይ ኣይነበሮን ማለት እዩ ስለዚ እቲ ክንገብሮ ፕላን ጌርና ዘለና እዚ ናይ ፈርነስ ወይ ከዓ ናይ ሴንትራል ኤር ማይ ምውዓይን ዘሎ ናቱ ሩም ተሰሪሕዎ ካብቲ ርእሱ ዝኸኣለ ቦታ ክኸውን ከምኡ ድማ እዚ ናይ ጋዝ ዝረአየና ደሎውን ናይ ጋዝ ሜተር ኣለዎ ናይ ማይ እውን እቲ ቆፃሪት እውን ኣብኡ እዩ ዘሎ ማለት እዩ ስለዚ እቲ ገለ ክፋል እውን ቤዝ ናይቲ መንደቕ ስለ ዘለውን እሱ እውን ክፈርስ ስለ ዘይክእል ምስኡ ዝሰራሕናዮ ስራሕ እውን ንዕኡ ኣካዊና ነቲ ቦታ ዝተሰርሐ ስራሕ እዩ ማለት እዩ እዚ ክንሰርሖ ከለና ድማ ኩሉ እቲ ስራሕ ተጀሚሩ ክሳብ ትውዳእ ንምስራሕ እዩ ነይሩ ሓድሽ ኮይኑ ክመጽእ ከሎ እቲ ስትራክቸር ዝመጸካ እቲ ዲዛይን ቅርጺ ዝመጸካ ማለት እዩ እዚ ንሪኦ ዘለና ኣስካላ መውረዲ ናይቲ ቤዝመንት ካብቲ ሜይን ገዛ እዩ እዚ ዳኪን ዝረአየና ደሎ ድማ እቲ ናይ መስመር ናይ ሴንትራል ኤር ዝመሓላለፈሉ ማለት እዩ ኣብ ትሕቲ ስካላ ከምዚ ዝረአየና ዘሎ ወልሓንቲ የብሉን ክፉት ስለ ዘሎ ድማ ገለ ነገር ክንጥቀመሉ ሓሳብ መጺና ማለት እዩ እዚ ናይ ዳኪን ዘሎ እውን ክለዓል ስለ ዘይክእል ናይ ሴንትራል ኤር ስለ ዝኾነ እዚ እውን እቲ ናቱ ባዝሩም ዝነበረ ንእሽተይ ባዝሩም ነይርዎ ግን ልዕሊ ናይቲ መሬት ስለ ዝነበረ እቲ ድሬንላቱ ንላዕሊ ሓፊሉ እቲ ሳይዝ ናቱ ድማ ክሳብ ሲሊን እንዳሃረምካ ዝወርድ ዝነበረ ሓፂር ነይሩ ማለት እዩ እዚ ናቱ ንእሽተይ ፊኒስትራ ኣላ ንሳ እውን ንኽነዕብያ እቲ ፕላን ናትና ዘሎ ማለት እዩ እዚ ናይ ጋዝ ሜተር ዘለውን ናቱ ተሰሪሕዎ ክሎዘት ክስራሕ እሞ ክዕጾ ማለት እዩ ስለዚ እቲ ፕሮጀክት ክንጅምሮ ከለና ዘድልየና ዓቐን ሳይዝ ዓቂና እቲ ናትና ስታድ ወይ ከዓ ጣውላ ዕንጨይቲ ምፂና እቲ ባዝሩም ክንሪኦ ፀንሐና ድማ በዚ ፓክድ ቦርድ ዝበሃል ተጠቒምና ኦልሬዲ እቲ ስትራክቸር ዝሰሪሕና ስታንድ ሻወር ክኸውን መዲብና ኣለና ማለት እዩ ስለዚ እቲ ናይ ላውንድሪ ኣብ ማእከል ቦታ ዝነበረ እውን ልክዕ ምስቲ ናይ ባዝሩም ኣፀጊዕና ካብቲ ዝነበረ ማእከል ምስቲ ናይ ባዝሩም ዘሎ ቦታ ክንገብሮ እዚ ድማ እቲ ናይ ፈርነስ ወይ ከዓ ናይ ሴንትራል ኤርን ናይ መውዓይ ማይን ዝነበሮ ቦታ ድማ ናቱ ሩም ጌርና ምስኡ ከዓ ናቱ ማዕፆ ተገይርዎ እቲ ዝኾነ ንኣሽቱ ወይ ከዓ ቆልዑ ክመፁ ከለዉ ከምዘይኣትዉ ናብኡ ማለት እዩ ካልእ እቲ ናይ ኤሌክትሪክ ሰፕላይ ዝነበረ እውን ናይ ቀደም ስለ ዝነበሮ ከም ብሓድሽ እቲ ናቱ ኣብዴት ተገይሩ እቲ ቅርፂ ክሕዘልና ጀሚሩ ማለት እዩ እቲ ሲሊን ናቱ ድማ እቲ መብራህቲ ሪሰስ ላይት ጌርናሉ እዚ ባዝሩም ንሪኦ ዘለና ድማ ገለ ካፍቲ ዝነበረ ማለት እዩ ልክዕ ኣብቲ ናይ ትሕቲ ስካላ ድማ ኣብ ክንዲ እቲ ዘሎ ቦታ ዌስት ዝኸውን ወይ ከዓ ካቨር ኮይኑ ከይተጠቐምናሉ ዝጠፍእ ልክዕ ብናቱ ሳይዝ ጌርና ከዓ እቲ ኣርማድዮ በቲ ናይ ዓድና ተሰሪሕዎ ማለት እዩ እዚ ከምዚ ዓይነት ናይ ምስራሕ እያ ፈለኛሞ ስለ ዝነበርኩ እቲ ቀንዲ ሆቢ ናተይ ዝነበረ እዩ እቲ ሓሳብ ልክዕ እታ ቦታ ምስ ረኣኽዋ ድማ ኣብ ክንዲ ዴድ ክስታይ ኮይኑ ዝጠፍእ
لك أرماديو نحر تسريحاتا سابت مختو عليا زبل حساب سلازي نبرني أرماديو تسريحوا مالتي تبازروم دوما لك كمزن ريزل لنا first projective ولا حنتي تمكروي نبرنن ناي مجمريا كيلتي زرع خلون نعي كم سرح سلازي نبر دما أزي زعقبن نجار نحر نيرو نسيو مالتي سلازي كسرحا كل غزا سرح زيا كم passion ويكاناتي نمصاي سرحي سلازي خونت زبل حساب سلازي نبرني كقرمكم اتزبلت ወይ ከዓ እቲ ዝዓበየ ጥንቃቐ ገይረ ዝሰራሕክዋ ስራሕ ተዘካሪት ኮይና ክሳብ ሎሚ ዘላ ኣብ ሓንጎለይ ከማን ከም ስራሕ ተተባብዓኒ ከዓ ዝጀመርክዋ ስራሕ ክብለኩም ይፈቱ ማለት እዩ ስለዚ ኩሉ ተወዲኡ ኩሉ ስራሕ ተጠናቂቁ ከምዚ ንሪኦ ዘለና ቅርፂ ሒዙ እቲ መብራህቲ እውን ሪሰስ ላይት ተገይርዎ እቲ ፊኒስትራ ዝነበረ ንዕውን ኣስፊሕና ብርሃን ከም ዝኣትዎ ፊኒስትራ ጌርናሉ ማለት እዩ እቲ ካልእ ዝነበረ ቦታታት ምስቲ ናይ ቀደም ስታይል ስለ ዝነበረ ምስቲ ዝነበሮ ክሰማምዓልና ጌርናዮ እቲ ዝመሃዝናዮ ትሕቲ ስካላ ካቢነት ድማ ፅብቕቲ ኮይና ዶኮሬሽን ሂባቶ ነቲ መልክዕ ናይቲ ገዛ እውን ቀይራትልና ማለት እዩ እዚ ድማ ሳምፓምፕ ወይ ከዓ መጨንጉዒ ማይ ዝጠቕመና ዝበዝሕ ግዜ ብታሕተዋይ ፍሎር ናይ ቤዝመንት እንድሕራልዩ ከምዚ ክህልወና ከሎ ዝተመርፀ ይኸውን ነዚ ዝተጠቐምናሉ ምክንያት ድማ እቲ ናይቲ ገዛ ስዌጅ ላይን ወይ ከዓ እቲ ማይ ረሳሕ ዝኸደሉ መስመር ትሕቲ መሬት ኣይኮነን ነይሩ ልክዕ እቲ ፓይፕ ናቱ ኣብቲ ልዕሊ መሬት ስለ ዝነበረ እቲ ናትና ድሬይን ድማ ነቲ ባዝሩም ዝሰራሕናዮ ንዑ ክብለልና ኢልና ለቨል ክኾነልና ኢልና ነቲ ናይ ባዝሩም ሓድሽ ስለ ዝነበረ ንዑ ትሕቲ መሬት ፊሒርና ነቲ ፓይፕ ታሕቲ ክኣቱ ጌርናዮ ማለት እዩ ስለዚ እዚ ኩሉ እቲ ስራሕ ከምዚ ተሰሪሑ ትሪእዎ ዘለኹም ኣብ መወዳእታ ከምዚ ክትውዳእልና ክኢላላ ማለት እዩ እቲ ዝነበረ ፓሽን ወይ ከዓ እቲ ዝነበረ ናይ ክሰርሕ ድሌት ከምዚ ተወዲኡ ክትሪኦ ከለኻ እቲ ዝሓሰብካዮ ብርእስኻ ዝነበረ ስእልን ወይ ከዓ እቲ ዝሓለፍካዮ ከምዚ ደኾነኒ ነበረ ከምዚ ደኸውን ዝብል ሓሳብ ኣጥፊእኻ ኩሉ ክስራሕ ክግበር ከም ዝኽእል ነፍስኻ ተኣምን ማለት እዩ ክገብር እየ እንድሕር ኢልካ ኩሉ ግዜ ተበጋስነት እንድሕር ሃልዩኻ ኣብ ዓወት ከም ትበፅሕካ ጥርጥር የብለይን ስለዚ ናይ ሎሚ እዚኣ ክትከውን እያ ኣብ ቀጻሊ ትመጽእ ቪድዮ ድማ ልክዕ ከምቲ ናይ ባዝሩም ወይ ከዓ ከምዚ ናይ ቤዝመንት ከሪአኩም ጽናሕኹ እዚኣ እውን ገለ ካፍተን ዓበይቲ ስራሓት ወይ ከዓ ካብ ተመክሮ ምስ ገበርኩ ዝስራሕክዎን ስራሓት ናይ ሎሚ ዝሓለፈ 2019 I guess ስለዚ እዚ እውን ገለ ካብኡ ዝስራሕክዎ ሳልሰይቲ ራብዓይቲ መበል ራብዓይቲ ዝዓበየት ክሽነ ዝተሰርሐት ሓንቲ ፕሮጀክት ነይራ ኣብ ዝቕፅል ቪድዮ ናይዚኣ እውን ከመይ ከም ዝነበረትን ኣብ ሰዓት ዘላቶ ብኸመይ ኣብ ከምዚ በፂሓን ወይ ከዓ እቲ ዝነበረ ቦታ እንታይ ተቐይሩ እንታይ ከም ዝኾይኑ ተርኢ ቪድዮ ናታ ካብ መጀመርያ ክሳብ መወዳእታ ክሰርሓልኩም እየ እሱ ድማ እንታይ እዩ ነይሩ እቲ ቦታ ኣብ ሓደ ቦታ እዩ ግን እንታይ እዩ ነቲ ቅርፂ ናይቲ ገዛ ግን ኮምፕሊትሊ ቀይርዎ ነይሩ ማለት እዩ ንሱ ከዓ እንታይ እዩ ነይሩ ብርሃን ዝበሃል ብዙሕ ብርሃን ኣይኣትዎን እዩ ነይሩ ኣብ መንጎ ናይዚ ንሪኦ ዘለና ክፍተት ዘለዎ ከዓ መንደቕ ነይርዎ ማለት እዩ ኣብቲ ዳይኒንግ ሩምን ኣብ ሊቪንግ ሩምን ዘሎ መንደቕ ነይሩ ማለት እዩ ልክዕ እዚ ሻንደሊየር ላይት ንሪኦ ዘለና ናይ ቀደም መንደቕ ዝነበረ እዩ ሕቑኡ ነቲ ክሽነ እውን ሕቑኡ ሂብዎ እቲ ካቢነት ዘለዎ ድማ ነፃ ቦታ ነይሩ ማለት እዩ ስለዚ ንዑ ፈሪሱ ዝተሰርሐ ስራሕ እዩ እቲ ዓይነታት መብራህቲ እውን ንዑ ሓደ ካብቲ ዶኮሬት ዝገብሮ ወይ ከዓ ዘመላኽዖ ማለት እዩ ተጠቒምና ዝስራሕናዮ እቲ ካልእ ዲዛይን ናይቲ ገዛ እውን ኮምፕሊት እቲ ካቢነት ሓድሽ እዩ ናይ ቀደም ዝነበረ ብካስተም ዝተሰርሐ እዩ ነይሩ ናይ ሎሚ ግን ምስቲ ምዕባለ ዘሎ ዝመፀ እዩ እዚ መብራህቲ እዚ እውን ከም ድላይና ዓይነታት ሕብሪ ክንቀያይሮ ንኽእል ወይ ከዓ ምስቲ ናይ ሙዚቃ ናይ ገዛና እውን ኣጃስት ጌርና ከዓ ምስቲ ሙዚቃ ናይቲ ዲም ላይት ሕብሪ ክቀያይር ይኽእል ኣብ ቴሌፎንና መሊእና ኣብ ዝደለናዮ ሰዓት ስኬጁል ጌርና ከዓ ከምዚ ናይ ኣላርም ክውላዕን ክጠፍእን ከም ዝኽእል ኮንትሮል ክንገብሮ ንኽእል ዓይነት መብራህቲ ዕድመ ንቴክኖሎጂ ንዝደሎ ቴክኖሎጂ
ንእሽተይ ማህዝነት ወይ ከዓ ንእሽተይ ጥበብ እንድሕር ተዓዲልና ክሬት ክንገብር እንድሕር ክኢልና ብዝተወሰነ ወይ ከዓ ብውሕድ ነገራት ሞር ዶኮሬት ዝኾነ ነቲ ንደልዮ ነገራት ከብርሃልና ዝኽእል ብዙሕ ስራሓት ክንሰርሕ ንኽእል ኢና ብሰዓት እዚ ማለት እዩ። ስለዚ እዚ መብራህቲ ዝተጠቐምኩሉ ምክንያት ድማ ኣብ ክንዲ መብራህቲ ተጠቒምካ ንሓንሳብ እቲ ብርሃን ናይ ገዛና ብዙሕ ክስታይ ገብረልና እዩ። እዚ ኮንትሮል ጌርና ናቱ ሪሞት ኣሎ ወይ ላዕላይ ጥራይ ንበይኑ ንውልዖ ወይ ከማን ታሕቲ ጥራይ ወሊዕና ከዓ ክንጥቀመሉ ንኽእል ማለት እዩ። እቲ ብርሃን ኣዝዩ ደስ ዝብል እዩ። ምስቲ ሕብሪ ምስ ተቐየረ እውን ነቲ ናይቲ ገዛ መልክዕ እውን ኮምፕሊት ቀይርዎ ማለት እዩ። ሓንሳብ ሳኣን ንእሽተይ ናይ ዶኮሬሽን ክስታይ ዘይምግባርና ገዛና ንፀልኦ ንህሉ ክንክእል ኢና። ሓደ ዓይነት ቦታ ክንሱ እቲ ቦታ ፅቡቕ ቦታ ክንሱ ጥራይ እንታይ ዘድልየና ግን እቲ ዘለናዮ በታ ዘላትናን በታ ንኽእላን ዓቕምና ጌርና ዶኮሬት እንድሕር ጌርናዮ ክፅብቕን ክመሓየሽን ዝኽእል እዩ ማለት እዩ። ከምኡ ኣብዚ ተሓወስናሉ ነገር እንድሕር ኮይኑ ሪሰስ ላይት ናይ ሲሊን ተሓዊስዎ ከምኡ ድማ ስፒከር ማለት ከዓ እቲ ብሉቱዝ ዝሰርሕ ዋይርለስ ኮይኑ ምስ ቴሌፎንና ኮነ ምስ ቴሌቭዥንና ኮኔክት ጌርና እቲ ድምፂ ህዱእ ዝኾነ ድምፂ ረባሽ ዘይኮነ ድምፂ ክንሰምዕ ንኽእል ማለት እዩ። ስለዚ ናይዛ ክሽነ ስራሕ ኣብ ቀጻሊ ከቕርበልኩም እየ ንሎሚ እዚ መስል ነይሩ። ኩልኹም ነዚ ቪድዮ ትሪኡ ድማ ናብ ካልእ ንኽባፃሕ ሼር እንድሕር ጌርናዮ ዘለኩም ሓሳብ ርእቶ እንድሕር ፅሒፍኩምለይ ከዓ ሃናፂ ክኸውን ስለ ዝኽእል ከምኡ ድማ ጠቃሚ እንድሕር ኮይኑ ረኺብኩሞ ከዓ ናብ ካልእ ሰብ ንኽባፃሕ ሼር ክትገብርዎ ብትሕትና ይሓትት። ኣብ ቀጻሊ ክሳብ ንራኸብ ሰላም ወሰናይ።